ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 21 ነሓሰ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኤርትራ ኣብ ህንዲ ኣብ ዝተቓንዐ ሳልሳይ ዋዕላ ድምፂ ሃገራት ደቡባዊ ንፍቀ ክቢ ብማንዛ ተሳቲፋ። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ዕፉን ናብ ጽቡቕ ደረጃ ከም ዝርከብ ተሓቢሩ። ናይ መባእታ ማእከላይን ደረጃ ቤት ትምህርቲ ደቂ ጽንዓ ናይ ናውቲ ትምህርቲ ሓገዝ ረኺባ። ኣውስትራልያን ኢንዶኔዥያን ወታደራውን ጸጥታውን ዝምድና ንምድንፋዕ ውዕል ከቲመን። ንግዳዊ ምልውዋጥ ቻይናን ቬትናምን ኣብ ቀዳማይ ፍርቂ 2024 ብልዕሊ 24 ሚእታዊት ዓብዩ። ፓኪስታን ብውሽጣዊ ዓቕማ ዝማዕበለታ ባሊስቲክ ሚሳይል ከም ዝፈተነት ኣፍሊጣ። ዝርዝራት ዜና። ኤርትራ ኣብ ህንዲ ኣብ ዝተቓንዐ ሳልሳይ ዋዕላ ሚኒስተራት ኣከባቢ ሃገራት ደቡባዊ ንፍቀ ክቢ ብማንዛ ተሳቲፋ። ሚኒስተር ተስፋይ ገብረስላሴ ብዘስምዖ መደረ፣ መጠን ጥፋእ ጠንቂ ዓለማዊ ዋዒ ዝኾኑ ጋዛት ኣብ ኤርትራ ዝጥቀስ እኳ እንተዘይኮነ፣ ኤርትራ ግን ሓንቲ ካብተን ብክሊማዊ ለውጢ ዝጽለዋ ዘለዋ ሃገራት ከም ዝኾነት ብምጥቃስ፣ ነዚ ንምምካት ዓበይቲ መደባት ተተግብር ከም ዘላ ነጺሩ። መልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። The government of the state of Eritrea and myself, I would like to express deep appreciation to the government and people of India for hosting the third Voice of the Global South Summit, and particularly for organizing this virtual session. ኤርትራ ብ17 ነሃሰ ኣብ ህንዲ ኣብ ዝተኣንገደ ሳልሳይ ዋዕላ ድምፂ ሃገራት ደቡባዊ ንፍቀ ክቢ ብማንዛ ተሳቲፋ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ መጠን ምጥፋእ ጠንቂ ዓለማዊ ዋዒ ዝኾኑ ጋዛት ኣብ ኤርትራ ዝጥቀስ ከም ዘይኮነ፣ እንተኾነ ግን ኤርትራ ሓንቲ ካብተን ብክሊማዊ ለውጢ ዝጽለዋ ዘለዋ ሃገራት ከም ዝኾነት ብምጥቃስ፣ ጽልዋ ናይዚ ኣብ ማሕበረ ቁጠባዊ፣ ኣከባብያውን ካልእን መዳያት እናኸበደ ይመጽእ ከም ዘሎ ኣገንዚቡ። ምትንባዩ ዘይከኣል ምልውዋጥ ዝናብ፣ ምስ ዘይስሩዕ ዝርግሐን ተደጋጋሚ ተርእዮ ድርቅን ዘስዕቦ ዋሕዲ ማይ፣ ምድካይ መሬት፣ ምብራስ ህይወታዊ ብዙሕነት፣ ምጉዳል እቶታውነት ሕርሻ፣ ባልዓትን ሕማማትን ገለ ካብቲ ውሑድ ክስተታት ጽልዋ ክሊማዊ ለውጢ ከም ዝኾነ እውን ሓቢሩ። ንዘለውና ብድሆታት ኣብ ግምት ብምእታው፣ ብደረጃ ሃገር ንወለዶታት ዝቕጽል ኣብ ምዕቃብ ማይን ሓመድን፣ ኣብ ምግራብን ዳግመ ምግራብን፣ ኣብ ምምስራት ምድራውን ባሕራውን ሕዛእትታት፣ ኣብ ምስሳን ንደርቂ፣ ሕማማትን ባልዓትን ዝጻወሩ ብቑልን እንስሳታትን፣ ምዕባይ ተጠቃምነት ባህርያዊ ድኹዒ፣ ምንካይ ኬሚካላዊ ድኹዕን ጸረ ባልዓትን፣ ምድላብ ዓቕምታት ምሕደራ ጓሓፍ፣ ከምኡውን ምትእትታው ተሓዳሲ ጸዓት ዘጠቓልል መደባት ይትግበር ከም ዘሎ ሚኒስተር ተስፋይ ብዝርዝር ገሊጹ። ክሊማዊ ለውጢ ሎሚ ብደረጃ ዓለም ንኹለን ሃገራት ብዝተፈላለየ መንገድታት ዝጸሉን ንተደጋጋሚ ሓደጋታት ዘቃልዕን ኮይኑ ከም ዘሎ ጠቒሱ ድማ፣ ነዚ ንምፍዋስን ናብ ዝተሓተ ደረጃ ንምውራድን ሃገራት ሓበራዊ ርድኢት ብምዕባይ ብውህደት ክቃለስኦ ከም ዝግባእ፣ ኤርትራ ድማ ምቕሉል ተራ ትጻወት ከም ዘላን ከም እትቕጽሎን ብምርግጋጽ፣ ምዕቡላት ሃገራት ዝኣተወኦ መብጽዓ ድምር ባዶ ትፋእ ኣብ 2030 ከተግብራ ጸዊዑ። ኣብ መወዳእታ ሚኒስተር ተስፋይ፣ ክሊማዊ ለውጢ ኣብ መጻኢ ዘውርዶ ሃስያን ዕንወትን ተዓጻጻፊ ክኸውን ስለ ዝኽእል፣ ኩለን ሃገራት፣ ብቐንዱ ድማ ምዕቡላት ሃገራት፣ ብኣህጉራዊ ስምምዓትን ውዕላትን ክቕየዳ፣ ኣብ ምምዕባል ንዝርከባ ሃገራት ዝኣተወኦ መብጽዓ ከተግብራ፣ ክሊማዊ ለውጢ ንምቅላስ ዝውጠን መደባት ንምስማር ብዝለዓለ ክነጥፋ፣ ፍልጠትን ቴክኖሎጂን ንምስግጋር ክሰርሓ፣ ከምኡውን ኣብ ምምዕባል ንዝርከባ ሃገራት ፍሉይ ጠመተ ክገብራ ተማሕጺኑ። In this case, South-to-South partnership can also play significant role, and we press for it. Thank you very much for your attention. ኣብ ንዞባ ድባርዋ ዝተዘርአ ማእከል ሕርሻ ምርምር ሓልሓለ ዝፈረየ ምሩፅ ዘርኢ ዕፉን ኣብ ጽቡቕ ደረጃ ከም ዝርከብ ሓረስቶትን ክኢላታትን ሓቢሮም። ነቲ ዘርኢ ዝፈተኑ ኣብነታውያን ሓረስቶት ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ዝጥቀምሉ ዝነበሩ ዘርኢ ዕፉን ምስ ድኻሞም ዝዳረግ ምህርቲ ይረኽብሉ ከም ዘይነበሩ ብምሕባር፣ እዚ ሞያውያን ሕርሻ ሃገርና ዝፈረየ ሓድሽ ዘርኢ ግና ዓቢ ተስፋ ኣንቢሮምሉ ከም ዘለዉ ገሊጾም። ክኢላታት ብወገኖም ብልጫታት ናይቲ ዘርኢ ድሕሪ ምግላጽ፣ እቲ ንፈተነ ዝተዘርአ ብዝተገብረሉ ክንክን ድሮ ኣብ ምስጋንን ምሽዋትን ከም ዝበጽሐ ኣብሪሆም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ድባርዋ ኣቶ ግርማይ ተስፋ ሚካኤል ብወገኑ፣ ካብዚ ብኣብነታውያን ሓረስቶት ለሚዑ ዘሎ ዝርከብ ምህርቲ ንሓረስቶት ክከፋፈል ምዃኑ ሓቢሩ። ናይ መባእታ ማእከላይን ደረጃ ቤት ትምህርቲ ደቂ ጽንዓ 40,000 ናቕፋ ዝወደአ ናውቲ ትምህርቲ ከምኡ እውን 10,000 ናቕፋ ገንዘባዊ ሓገዝ ተበርኪቱላ። እቲ ብስድራ ቤት ነፍስሄር ሰሎሞን ብላታ ካሕሳይ ዝተበርከተ ንብረት ከብሒ፣ ሴድያታት፣ ጠዋሉን ካልእን የጠቓልል። ርእሰ መምህር እታ ቤት ትምህርቲ መምህር ተስፋልደት ሃይለ ብዝሃቦ ሓበሬታ፣ ንኣገዳስነት ናይታ ቤት ትምህርቲ ኣብቲ ከባቢ ብምጥቃስ፣ እቲ ዝተረኽበ ሓገዝ ኣብ ምሕያል መስርሕ ምምሃር ምስትምሃርን ኣስተዋጽኦ ከም ዘለዎ ገሊጹ። ካብ ኮሚቴ ቤት ትምህርቲ ኮሎኔል ዘወንጌል ናላዊ ብወገኑ፣ ስለቲ ዝተገብረ ሓገዝ ምስጋና ብምቕራብ፣ ኣብ መጻኢ ጽገና መናድቕ፣ መሳኹቲ፣ ማዕጹን ቀጽርን ንምስልሳል መደብ ከም ዘሎ ገሊጹ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ድባርዋ መምህር ዘሙይ መንግስተኣብ ድማ፣ መስርሕ ምምሃር ምስትምሃር ንምሕያል ብገበርቲ ሰናይ ዝተወስደ ተበግሶ ብኻልኦት እውን ክሰዓብ ኣዘኻኺሩ። መባእታ ማእከላይን ደረጃ ቤት ትምህርቲ ደቂ ጽንዓ ካብ ድባርዋ 20 ኪሎ ሜትር ንሸነኽ ደቡብ ትርከብ ኮይና፣ ንዓድታት ደቂ ጽንዓ፣ ጨዓት፣ ጽንዕቶ፣ ዓዲ በሊሕ፣ ዓዲ ናህባይን ዓዲ ሓርቦን ኣገልግሎት ትህብ። ቤት ጽሕፈት ሃማመተኤ ኣብ ንኡስ ዞባ ኣቑርደት ኣወዳድባን ጥርናፈን መንእሰያት ንምሕያል ተራ ሽማግለ ኣዕሩኽ መንእሰያት፣ መሻርኽትን ወለድን ክዓዝዝ ጸዊዑ። ሓላፊ እቲ ቤት ጽሕፈት መንእሰይ ያሲን መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ብቕዓት መንእሰያት ንምብራኽ መሪሕ ተረኦም ንምድንፋዕ ዕድላት ሞያዊ ስልጠና ንምስፋሕ ዝሕግዝ ደገፋት ክግበር ኣዘኻኺሩ። ብማሕበር ዝካየዱ ዘለዉ ንጥፈታት ንበይኖም እኹላት ስለ ዘይኮኑ፣ ዝምልከቶም ኣካላት ብውህደት ክሰርሑ ከም ዝግባእ ድማ ገሊጹ። ኣብ ንኡስ ዞባ ኣቑርደት ዓቕሚ መንእሰያት ንምድራዕ ብዝትግበር መደባት ቀዳማይ ረድኤት፣ ጽባቐ ጸጉሪ፣ ቴክኖሎጂ ኮምፒውተር፣ ኤሌክትሮኒክስ፣ ኤሌክትሪሲቲ፣ ጽርበት ሓጺንን ካልእን ዘጠቓልል ሞያዊ ስልጠናታት ከም ዝውደብ እቲ ዝተረኽበ ሓበሬታ የነጽር። ኣዛዚ መደበር ፖሊስ ንኡስ ዞባ ድባርዋ ኣቶ ብእምነት ክብሮም ኣብ ኣገዳስነት ምዕቃብ ክብርታት ዘተኮረ ኣስተምህሮ ሂቡ። እቲ ኣስተምህሮ ካብ 7 ሓምለ ክሳብ 18 ነሓሰ ኣብ ምምሕዳራት ከባቢ ዓዲ ገዳ፣ ደቂ ጽንዓን ዓዲ ናህባይ፣ ዓዲ ፈለስትን ዓዲ ለጎን እዩ ተዋሂቡ። ኣቶ ብእምነት ኣብ መግለጺኡ፣ ብክብርታት ሕብረተሰብ ዝተኾስኮሰ መንእሰይ ነብሱ ካብ ገበናትን በደላትን ናጻ ብምዃን ኣብ ምክልኻሉ ብንቕሓት ከም ዝሳተፍ ብምጥቃስ፣ ኣብዚ መዳይ እዚ ስድራ ቤታት ብዕቱብ ክሰርሓ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ኣውስትራልያን ኢንዶኔዥያን ወታደራውን ጸጥታውን ዝምድነአን ንምድንፋዕ ብ20 ነሓሰ ውዕል ከቲመን። እቲ ስምምዕ ክልቲአን ሃገራት ሓባራዊ ወታደራዊ ልምምድ ከካይዳን ማያዊ ጸጥታ ንምውሓስ ክተሓጋገዛን ዘኽእል ምዃኑ ተገሊጹ። ኣብ ርእሲ እዚ፣ ኣውስትራልያ ኣብ ግዝኣት ኢንዶኔዥያ ሰራዊት ከተዋፍር፣ ኢንዶኔዥያ እውን ኣብ ግዝኣት ኣውስትራልያ ተመሳሳሊ ወታደራዊ ተልእኾ ክተካይድ ምዃና ኣብቲ ውዕል ተጠቒሱ ኣሎ። እዚ ከምዚ ኢሉ እንከሎ፣ እቲ ስምምዕ ንባሕሪ ደቡብ ቻይና ብቐረባ ክጸልዎ ከም ዝኽእል ይግለጽ ስለ ዘሎ፣ ኣብቲ ማያዊ ኣካል ሰፊሕ እጀታ ከም ዘለዋ እትምጉት ህዝባዊት ሪፓብሊክ ቻይና ክትቃወሞ ከም ትኽእል ይእመት። በዚ ድማ፣ ኣብ መንጎ ኣውስትራልያን ቻይናን ዘሎ ፍልልያት ንምጽባብ ክካየድ ዝጸንሐ ዲፕሎማስያዊ ጻዕርታት ብኣሉታ ከይጽሎ ተንተንቲ ስግኣቶም ይገልጹ። ኣውስትራልያ ኣብ 2021 ምስ ኣሜሪካን ብሪጣንያን ዝኸተመቶ ጸጥታዊ ውዕል፣ ካብ ህዝባዊት ሪፓብሊክ ቻይና ትርከበን ሃገራት ተቃውሞ ይመጾ ከም ዘሎ ጸብጻባት የረድኡ። ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ቬትናምን ኣብ ቀዳማይ ፍርቂ ናይዚ ዓመት እዚ ብልዕሊ 24 ሚእታዊት ከም ዝዓበየ ጸብጻባት ሓቢሮም። መሰረት እቶም ጸብጻባት፣ ቻይና ካብ ጥሪ ክሳብ ሓምለ ናብ ቬትናም ዝገበረቶ ሰደድ ልዕሊ 90 ቢልዮን ዶላር፣ ካብታ ሃገር ዘእተወቶ ፍርያት ከኣ ልዕሊ 53 ቢልዮን ዶላር ከም ዝግመት ተፈሊጡ ኣሎ። መጠን ሰደድ ካብ ናይ ቅድሚኡ ዓመት ተመሳሳሊ ኣዋርሕ ብልዕሊ 25 ሚእታዊት፣ እታው ከኣ ብኣስታት 22 ሚእታዊት ክብ ከም ዝበለ ኣብቲ ጸብጻብ ተጠቒሱ ኣሎ። ቬትናም ካብ ሃገራት ደቡባዊ ምብራቕ ኤስያ ማለት ኣስያን ዝዓበየት ንግዳዊ መሻርኽቲ ቻይና ምዃና እዮም ጸብጻባት ዘረድኡ። ኣብ 2023 መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ቪየትናምን ኣስታት 172 ቢልዮን ዶላር ምንባሩ እቶም ጸብጻባት ብተወሳኺ ይሕብሩ። እዚ ከምዚ ኢሉ እንከሎ፣ መራሕቲ ክልቲአን ሃገራት ብ20 ነሓሰ ኣብ ቻይና ተራኺቦም ኣብ ምዕባል ቁጠባውን ንግዳውን ዝምድናታት ከም እተዘራረቡ ተገሊጹ። ፓኪስታን ብውሽጣዊ ዓቕማ ዝማዕበለቶ ባሊስቲክ ሚሳይል ብ20 ነሓሰ ከም ዝፈተነት ኣፍሊጣ። እቲ ዘመናዊ ኣጽዋር ዕላምኡ ብልክዕ ናይ ምውቃዕ ልዑል ብቕዓት ከም ዘለዎ ዝጠቐሱ ሰብ መዚ እታ ሃገር፣ ዓቕሚ ምክልኻል ሃገሮም ንምድንፋዕ እወታዊ ኣበርክቶ ከም ዝህልዎ ገሊጾም። እቲ ኣጽዋር ኣብ ቀረባ መጻኢ ናብ ዕጥቂ ምክልኻሉ ከም ዝጽንበር መንግስቲ ፓኪስታን ኣፍሊጡ ኣሎ። ፓኪስታን ፈተነ ናይዚ ሓድሽ ኣጽዋር ንኻልኦት ሃገራት ብኣሉታ ከም ዘይጸሉ ብምሕባር፣ ወተሃደራዊ ዓቕማ ንምድንፋዕ እተካይዶ ጻዕሪ ከም እተሐይሎ ኣነጺራ። ኣብ ሱዳን ብዝቕጽል ዘሎ ዕጥቃዊ ግጭት ልዕሊ 17 ሚልዮን ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ ጸብጻባት ውድብ ሕቡራት ሃገራት ኣፍሊጦም። ብሰንኪ እቲ ልዕሊ 16 ኣዋርሕ ኣቑጺሩ ዘሎ ግጭት ልዕሊ 5 ሚልዮን ቆልዑ ክመዛበሉ ከለዉ፣ ብዙሓት ኣብያተ ትምህርቲ ተዓጽየን፣ ዝተረፋ ድማ መዕቆቢ ተመዛበልቲ ኮይነን ምህላወን ተሓቢሩ። እቲ ኲናት ብዝሰፍሐ መልክዑ ይቕጽል ብምህላዉ፣ ኣብታ ሃገር ተኸሲቱ ዘሎ ኩሉ መዳያዊ ቅልውላው መሊሱ ክኸርር ከም ዝኽእል እዩ ዝእመት። ነቲ ግጭት ንምህዳእ ዛጊት ዝተወስደ ተበግሶታት ኣብ ርእሲ ምብዝሑ ዝተወሃሃደ ስለ ዘይኮነ፣ መሰረታዊ ፍታሕ ከምጽእ ኣይከኣለን ዘሎ። ብዘይካዚ፣ ገለ ሃገራት ነቶም ተቓወምቲ ዝገብርኦ ወተሃደራዊ ደገፍ ነቲ ኩነታት ካብ ዘብእስ ዘሎ ረቋሒታት ከም ዝኾነ እዩ ዝግለጽ። ኩነታት ሱዳን፣ ውድብ ሕቡራት ሃገራት ብዝሳተፎ ዝሰፍሐ ናይ ጎረባብቲ ሃገራት ኣልያ ዝሓሸ ፍታሕ ክረክብ ከም ዝኽእል መንግስቲ ኤርትራ ኣስሚሩሉ ከም ዝነበረ ዝዝከር እዩ። በቲ ካብ ወርሒ ሚያዝያ 2023 ዝቕጽል ዘሎ ዕጥቃዊ ግጭት፣ ኣስታት 16,000 ሰባት ከም እተቐትሉን ሚልዮናት ከም እተመዛበሉን እዮም ጸብጻባት ሕቡራት ሃገራት ዝጠቕሱ። ኣሜሪካ ወሽመጥ ቃዛ ምቁራጽ ተኹሲ ክግበር ተቕርቦ ዘላ ተደጋጋሚ እማመታት፣ እስራኤል መጥቃዕትታት ንክትቅጽል ግዜን ዕድልን ዝህብ ምዃኑ ምንቅስቓስ ሓማስ ወቒሱ። ብ19 ነሓሰ ምስ ቀዳማይ ሚኒስተር ቤንያሚን ኔታንያሁ ዝተዘራረበ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ እስራኤል ነቲ ሓድሽ እማመ ምቁራጽ ተኹሲ ከም ተቐበለቶ ብምግላጽ፣ ክልቲኦም ወገናት ንትግባረኡ ክጽዕሩ እዩ ጸዊዑ። ይኹን እምበር፣ እቲ እማመ ንእስራኤልን ኣሜሪካን ዘርብሕ፣ ንፍልስጤማውያን ግና ናብ ተወሳኺ ቅልውላው ዝሸምም ከም ዝኾነ እዩ ምንቅስቓስ ሓማስ ገሊጹ ዘሎ። እስራኤል ኣብ ዝሓለፈ 24 ሰዓታት ኣብ ከተማ ካን ዩኑስ ኣብ ዝርከብ ትካላት ጥዕናን ትምህርትን ብዘካየደቶ ደብዳብ ኣስታት 80 ሰባት ከም እተቐትሉ ዝጠቐሰ ምንቅስቓስ ሓማስ፣ ኣሜሪካ ነቲ መጥቃዕቲ ብስቕታ ምሕላፋ፣ እቲ ተቕርቦ ዘላ እማመታት ስማዊ ምዃኑ ከም ዘነጽር ኣረዲኡ። እስራኤል ኣቐዲሙ ክቐርብ ንጸንሐ እማመታት ምቁራጽ ተኹሲ ጸማም እዝኒ ሂባቶ ጥራይ ዘይኮነ፣ ባይቶ ጸጥታ ንዘሕለፎ ውሳኔ እውን ከም ዝነጸገቶ ጸብጻባት የረድኡ። ካብ መወዳእታ 2023 ንእስራኤል ኣስታት 18 ቢልዮን ዶላር ወተሃደራዊ ደገፍ ገይራ ዘላ ኣሜሪካ፣ ተወሳኺ ደገፍ ንምልቓቕ እውን ድልውቲ ከም ዘላ እያ ትሕብር። ኣሜሪካ ንእስራኤል ንምድሓንን ኣብ ዞባ ማእከላይ ምብራቕ ረብሓታታ ንምስማርን ኣቐዲማ ሚሳይላት ዝዋደደለን ሳብማሪናትን ዓርሞሽሽ መራኽብ ኲናትን ከም ዝለኣኸት ዝዝከር እዩ። መንግስቲ ኒካራጓ ጠንቂ ውሽጣዊ ጸገማት ሃገሩ ክኾና ምጽንሐን ዝገለጸን ልዕሊ 1500 ዘይመንግስታውያን ውድባት ንጥፈታተን ከቋርጻ ወሲኑ። እተን ትካላት ሕንፍሽፍሽን ምጥፍፋእን ዘተባብዕ ንጥፈታት ከካይዳ ከም ዝጸንሓ ብምውቃስ እዩ እቲ መንግስቲ ነቲ ስጉምቲ ከም ዝወሰደ ሓቢሩ ዘሎ። መንግስቲ ኒካራጓ ኣቐዲሙ እውን ልዕሊ 4000 ዘይመንግስታውያን ውድባት ብተመሳሳሊ ክሲ ከም ዝኣገደ ጸብጻባት የረድኡ። ፕረዚደንት ኒካራጓ ዳንኤል ኦርቴጋ ገለ ካብተን ውድባት ምስ ኣሜሪካ ብምትሕብባር ኣብ ሃገሩ ስለያዊ ንጥፈታት ከካይዳ ከም ዝጸንሓ እዩ ወቒሱ። ኣሜሪካ ኣብ ልዕሊ ኒካራጓ በይናዊ ዘይሕጋዊ እገዳ ኣጽኒዓ ከም ዘላ ዝፍለጥ እዩ። መንግስቲ ቬኔዙዌላ እውን ዘይመንግስታውያን ውድባት ጠንቂ ጸጥታዊ ጸገማት ይኾና ከም ዘለዋ ብምውቃስ፣ ንጥፈታተን ከቋርጻ ምዃነን ኣብ ዝሓለፈ ቀረባ ግዜ መጠንቀቕታ ከም ዝሃበ ተገሊጹ እዩ። ሓያሎ ዘይመንግስታውያን ውድባት መሳርሒ ትካላት ስለያ ሃገራት ምዕራብ ክኾና ከም ዝጸንሐን ጸብጻባት የረድኡ። ኣብ ፓኪስታን ዝወቅዕ ዘሎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 215 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ምጥቃስ ማዕከናት ዜና ኣቃሊሐን። በቲ ተፈጥሮኣዊ ሓደጋ ሓያሎ ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛየድ ከም ዝኽእል ግምታት ኣሎ። ብዘይካዚ፣ በቲ ዕልቕልቕ ኣስታት 2000 ኣባይቲ ብምዕናዉ፣ ዓሰርታት ኣሽሓት ከም እተመዛበሉ ተፈሊጡ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ክሳብ ወርሒ መስከረም ክቕጽል ከም ዝኽእል ይእመት ስለ ዘሎ፣ ክሳራታት ክውስኽ ተኽእሎ ኣሎ። ኣብ ፓኪስታን ኣብ 2022 ምስ ዝተኸስተ ተመሳሳሊ ሓደጋ ልዕሊ 1700 ሰባት ከም ዝሞቱን ኣስታት 30 ቢልዮን ዶላር ዝግመት ንዋታዊ ዕንወት ከም ዝወረደን ጸብጻባት ይሕብሩ። ኣብ ሰሜናዊ ምዕራብ ገማግም ባሕሪ ቬኔዙላ ተኸሲቱ ዘሎ ላሕኹይ ነዳዲ ኣከባቢያዊ ብከላ ኣስዒቡ። እቲ ኣብ ሰፊሕ ማያዊ ኣካላት ተኸሲቱ ዘሎ ላሕኹይ ንምንጽሁ ነዊሕ ግዜ ከም ዝወስድን ሳዕቤናቱ መሊሱ ክዛይድ ከም ዝኽእልን ተጣበቕቲ ኣከባቢ ኣሚቶም። ብሰንኪ እቲ ተርእዮ ኣብቲ ከባቢ ዝካየድ ዝነበረ ምግፋፍ ዓሳን ካልእ ንጥፈታት ባሕርን ንግዚኡ ተቋሪጹ ከም ዘሎ መንግስቲ ቬኔዙላ ኣፍሊጡ ኣሎ። እቲ ሓደጋ ካበይ ከም ተበገሰ ንምፍላጥ መርመራ ይካየድ ከም ዘሎ ሰብ መዚ እታ ሃገር ሓቢሮም። ላሕኹ ነዳዲ ካብ ቀንዲ ጠንቅታት ብከላ ማያዊ ኣካላት ኮይኑ ከም ዘሎ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስተ ዜና ክደግመልኩም። ኤርትራ ኣብ ህንዲ ኣብ ዝተቓንዐ ሳልሳይ ዋዕላ ድምፂ ሃገራት ደቡባዊ ንፍቀ ክቢ ብማንዛ ተሳቲፋ። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ዕፉን ኣብ ጽቡቕ ደረጃ ከም ዝርከብ ተሓቢሩ። ናይ መባእታ ማእከላይን ደረጃ ቤት ትምህርቲ ደቂ ጽንዓ ናይ ናውቲ ትምህርቲ ሓገዝ ረኺባ። ኣውስትራልያን ኢንዶኔዥያን ወታደራውን ጸጥታውን ዝምድናአን ንምድንፋዕ ውዕል ከቲመን። ንግዳዊ ምልውዋጥ ቻይናን ቬትናምን ኣብ ቀዳማይ ፍርቂ 2024 ብልዕሊ 24 ሚእታዊት ዓብዩ። ፓኪስታን ብውሽጣዊ ዓቕማ ዝማዕበለቶ ባሊስቲክ ሚሳይል ከም ዝፈተነት ኣፍሊጣ። ባርከ ዝኸበርኩም ተዓዘብቲ፣ ዜናታት ኣብ ዝተዛዚሙሎም ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።